ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ወይ ድማ ኣፍቃሪትካ ንፆታዊ ርክብ ንኽትልምነካ ንምግባር ዝሕግዙ ጥበባት ክንርኢና። ነዚ ጥበብ ደቂ ኣንስትዮ እንተፈሊጥክን ዝጠቕመክን ደቂ ተባዕትዮ ድማ ትምህርቲ ትወስድሉ ኢኹም። ኣብ ናይ ፆታዊ ርክብ ሂወትኩም ኩልሻ እንዳለመንኩም ፆታዊ ርክብ ካብ ትፍፅሙን ናይ ፆታዊ ርክብ ስምዒተንን ድሌተንን ቀኒሱ ፆታዊ ርክብ ንምፍፃም ኣብ ዝኣብያሉ ግዜ ነዘን ቴክኒካት ተጠቒምኩም ዝሓሸ ብሉፅ ፆታዊ ርክብ ንኽትፍፅሙን ባዕላ ንኽትልምነካ ዝገብሩን እዮም። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብዝሓ ግዜ ፆታዊ ርክብ ንምፍፃም ንፆታዊ ርክብ ንልምነን ንሕና ኢና። ሕዚ ግና ንሰን ብተረአን ብሉፅ ፆታዊ ርክብ ፈፂምናለን ባዕለን ንኽልምናና ዝገብሩ እቲ ቀዳማይ ጥበብ ንዓርስኻ ምድላው እዩ። እዚ ማለት ሜንታሊ ይኹን ፊዚካሊ ዓርስኻ ምድላው እዩ። ሜንታሊ ከመይ ገይረየ ንዓርሰይ ከዳሉ ዝኽእል ክትብሉ ትኽእል ኢኹም። ከም ዝፍለጥ ፆታዊ ርክብ ናይ ኣእምሮ ፀወታ እዩ። ስፔሻሊ ድማ ኣብ ደቂ ተባዕትዮ ንኣብነት ምሸት ፆታዊ ርክብ ክፍፅም እየ ኢሉ ዝሓስብ እንተኮይኑ ካብ ዘድክም ስራሕ ብምርሓቅ ቅልል ዝበሉ ስራሕቲ ብምስራሕ ከምኡውን ኣመጋግባና ብምምዕርራይ ናይ ፊዚካል ዓቕምና ክነጠናኽሮ ንኽእል ኢና። ሜንታሊ ንብሎ ድማ ካብ ጭንቀት ዲፕሬሽን ካብ ስትረስ ንዓርስና ብምሕላው ካብዚኦም ኩሎም ርሒቕና ብምውዓል ብሉፅ ፆታዊ ርክብ ክትፍፅሙ ትኽእል ኢኹም። ስለዝኾነ እቲ ቀዳማይ ንብሉፅ ፆታዊ ርክብ ዝጠቕመኩም ጥበብ ደቂ ተባዕትዮ ኩልሻዕ ንዓርስኹም ንፆታዊ ርክብ ድልው ክትገብሩ ኣለኩም። ሜንታሊ ይኹን ፊዚካሊ ድልው ክትኮኑ ኣለኩም። ኮይኑ ግና ምሸት ፆታዊ ርክብ ከም ትፍፅሙ እንዳፈለጥኩም ሙሉእ መዓልቲ ዘድክም ስራሕ ትሰርሑ እንተኮይንኩም ኣብ ስትረስ ኣብ ጭንቀት ከምኡውን ኣብ ዲፕሬሽን ትውዕሉ እንተኮይንኩም ፈፂምኩም ምሸት ብሉፅ ኣዕጋባይ ፆታዊ ርክብ ክተሕልፉ ኣይትኽእሉን። ስለዚ ደቂ ተባዕትዮ ብዝከኣለኩም ዓቕሚ ፆታዊ ርክብ ቅድሚ ምፍፃምኩም ንዓርስኹም ሜንታሊ ይኹን ፊዚካሊ ድልው ክትገብሩ ኣለኩም። እቲ ካልኣይ ንሪኦ ጥበብ ድማ ፆታዊ ርክብ ትፍፅሙሉ ኢንቫይሮንመንት ምትዕርራይ እዩ። ደቂ ኣንስትዮ ቅድሚ ፆታዊ ርክብ ቁሩብ ኣልኮል ሰትየን እንዳዓለልኩም እንዳተጫወትኩም ብድሕሪኡ ፆታዊ ርክብ ናይ ምፍፃም ድሌት ኣለወን። ስለዝኾነ ቅድሚ ፆታዊ ርክብ ብዝኸኣልኩሞ ዓቕሚ ነቲ ገዛኹም ምፅርራይ ቁሩብ ኣልኮል ብሓባር ምስታይ ልስልስ ዝበለ ሙዚቃ ምስማዕ ነዚ ብምግባር ኣፍቃሪትካ ገና ምስ ረአየቶ ብዓይና ትሰሓበሉ ኢንቫይሮንመንት ብምትዕርራይ ንፆታዊ ርክብ ዘለዋ ድሌት ብምውሳኽ ባዕላ ፆታዊ ርክብ ንፈፅም ክትብለካ ክትገብር ትኽእል ኢኻ። ብሉፅ ኣዕጋባይ ፆታዊ ርክብ እውን ክተሕልፉ ትኽእል ኢኹም። ናብ ገዛ ክትኣቱ እንተላ ዝተበላሸወ ሕውስውስ ዝበለ ገዛ ትርኢ እንተኮይና ንስኻ ንዓኣ ምንም ዓይነት ክብሪ ከም ዘይብልካ ይስምዓዩ። ኮይኑ ግና ንገዛኹም ኣመዓራሪኻ ቁሩብ ኢንቨስት ጌርካ እውን ኣልኮል ኣደሊኻ ልስልስ ዝበለ ሙዚቃ ከፊትካ ኣፀራሪኻ ኢንቫይት ኣብ ትገብራ ግዜ ግና ኩሉ ነገር ክትህበካ እያ። ኣብዚ ግዜ ንዓርሱ ዘዳለ ወዲ ኣብ ፅሩይ ኢንቫይሮንመንት ንጓል ኣንስተይቲ እንተረኺቡ እቲ ዝተረፈ ምንም ኣይኸብዶን። ስለዝኾነ ንዓርስኻ ሜንታሊ ፊዚካሊ ምስ ኣዳለኻ ፅሩይ ኢንቫይሮንመንት ምፍጣር እቲ ካልኣይ ጥበብ እዩ። ኣብ መበል ሳልሳይ ንሪኦ ናይ ኣዕጋባይ ፆታዊ ርክብ ጥበብ ድማ ናይ ምስዕዓም ጥበብ እዩ። ኣብ ናትና ማሕበረሰብ ናይ ምስዕዓም ልምድና ብጣዕሚ ዝደኸመ እዩ። ምስዕዓም ብዙሓት ቴክኒካት ኣለዎ። ኮይኑ ግና ቅልል ዝበለ መልክዑ ክንርኢ እንተለና ከናፍርካ ብዙሕ ራሕሲ ክህልዎ የብሉን። ናታ እውን ብተመሳሳሊ ንስኻ ቁሩብ ናብ የማን ንሳ ድማ ቁሩብ ናብ ፀጋም ድንን ኢላ ፀጋማይ ኢድካ ኣብ እዝና ከባቢ ጌርካ የማናይ ኢድካ ድማ ኣብ ኣጋራ ከባቢ ብምግባር ዝሓሸ ብሉፅ ናይ ምስዕዓም ቴክኒክ ክትፈጥር ትኽእል ኢኻ። ስለዝኾነ ደቂ ተባዕትዮ ንዓርስኹም ምስ ኣዳለኹም ፅሩይ ብሉፅ ኢንቫይሮንመንት ምስ ፈጠርኩም ኣብ መበል ሳልሳይ ክትፍፅምዎ ዘለኩም ጥበብ ናይ ምስዕዓም ጥበብ እዩ። ጀንትሊ ቀስ ኢልኩም ክትፍፅምዎ ኣለኩም። ነዚ እንተጌርኩም ናይ ፆታዊ ርክብ ስምዒተን ብዕፅፊ
بعصفي يوسخيو سلازخونا نابصوتا وركبكم نختاتو أي تسقمون مالتيو سلازخونا مسع عامكم كحتصر يبلون ننوح دقايق كتفتصمو لكم كتحاتصون يبلكمن رجع كتبلو لكم زي تسعمو كفال سونتنون كهلو يبلون دكانستيو ناتشورالي نابناي صوتا وركب عقبت نمبصح نوح جزا يدلين يو سلازخونا دما مسع عامكم ننوح دقايق كتفتصمو ኣለኩም ዓምብል ራብዓይ ክትፍጽምዎ ዘለኩም ጥበብ ድማ ቅድም ሕዚ ተስዕማ ትነኻኽኣ ካብ ዝነበርካሉ ክፋል ሰውነታ ቁሩብ እቱ ብምባል ናብ ብልዕታ ከባቢ ነፃብዕትኻ ብምስዳድ ንላዕለዋይ ክፋል ብልዕታ ነቲ ሕብጥ ዝበለ ጉድበ ወይ ድማ ክሊቶሪ ንብሎ ክፋል ብልዕታ ብዝግባእ ብምሕስሳይ ናይ ጾታዊ ርክብ ስምዒታ ከተላዕለላ ትኽእል ኢኻ ነዚ ክትገብር እንተለኻ ርግእ ኢልካ ክኸውን ኣለዎ ኣብዚ እውን ምህፃፅ ኣየድልየካን ቀልጢፍካ እውን ነፃብዕትኻ ናብ ብልዕታ ውሽጢ ንምእታው ክትሓፅፅ የብልካን ፈለማ ብልዕታ በዘን ኩለን ዝሓበርኩልኩም ጥበባት ራሕሲ ከም ዘፈልፈለ ክተረጋግፀለካ ነዞም ጥበባት ብዝግባእ እንተፈፂምኩም ብሉፅ ዕጋባይ ጾታዊ ርክብ ክትፍጽሙ ትኽእሉ ኢኹም ነፍቃሪትካ ንበዓልቲ ቤትካ ድማ ብቐሊሉ ናብ ናይ ጾታዊ ርክብ ንዕግበት ፀግዒ ከተብፅሓ ትኽእል ኢኻ እዞም ኣርባዕተ ናይ ጾታዊ ርክብ ጥበባት ንምዝኽኻር ዝኣክል እቲ ቀዳማይ ክትገብርዎ ዘለኩም ንዓርስኹም ንጾታዊ ርክብ ሜንታሊ ይኹን ፊዚካሊ ምድላው እዩ ጾታዊ ርክብ ከም ትፍጽሙ እንተፈሊጥኩም ሙሉእ መዓልቲ ዘድክም ስራሕ ክትሰርሑ የብልኩምን ክትሰርሕዎ ዘለኩም ስራሕቲ ቅልል ዝበለ ክኸውን ኣለዎ ብተወሳኺ ድማ ኣመጋግባኹም እውን ብሉፅ ብምግባር ናይ ፊዚካል ዓቕምኹም ክተጠናኽሩ ትኽእሉ ኢኹም እዚ ፊዚካል ምድላው እዩ ሜንታሊ ዝበልናዮ ድማ ጾታዊ ርክብ ከም ትፍጽሙ እንተፈሊጥኩም ሙሉእ መዓልቲ ኣብ ዲፕሬሽን ኣብ ስትረስ ከምኡ እውን ኣብ ጭንቀት ክትውዕሉ የብልኩምን ካብዞም ነገራት እዚኦም ንዓርስኹም ከተርሕቁ ኣለኩም ስለዝኾነ ተቀዳማይ ሪናዮ ዝነበርና ንዓርስኻ ናይ ምድላው ስቴፕ እዩ ኣብ መበል ካልኣይ ሪናዮ ዝነበርና ጥበብ ድማ ንጾታዊ ርክብኩም ዝምቹ ኢንቫይሮንመንት ምፍጣር እዩ ገዛኹም ካብ ምፅራይ ልስልስ ዝበለ ሙዚቃ ካብ ምኽፋት እስካብ ቁሩብ ኣልኮል ብሓባር ምስታይ እውን ናይ ጾታዊ ርክብ ስምዒታ ንኽልዓል ብምግባር ብሉፅ ዕጋባይ ጾታዊ ርክብ ንኽትፍጽሙ ዝሕግዘኩም እዩ ኣብ መበል ሳልሳይ ሪናዮ ዝነበርና ድማ ነዞም ክልተ ነገራት ምስ ገበርኩም ናይ ምስዕዓም ጥበብ ብጣዕሚ ኣገዳሲ እዩ ናይ ምስዕዓም ጥበብ ኣባና ብበዝሒ ዝፍጸም ኣይኮነን ኮይኑ ግና ንነዊሕ ደቃይቕ ብምስዕዓም ናይ ጾታዊ ርክብ ስምዒተን ብዕፅፊ ከተላዓሉ ትኽእሉ ኢኹም ብልዕተን ብቐሊሉ ራሕሲ ንኸፍልፍል እውን ዝሕግዝ እዩ ብልዕተን ብቐሊሉ ራሕሲ ኣፍልፊሉ እንተኢልና ድማ ብሉፅ ዕጋባይ ጾታዊ ርክብ ይኾነለን እዩ ብቐሊሉ ናብ ናይ ጾታዊ ርክብ ናይ ዕግበት ፀግዒ ንኽተብፅሕዎን እውን ዝሕግዘኩም እዩ ኣብ መበል ራብዓይን ናይ መወዳእታን ርኢናዮ ዝነበርና ጥበብ ድማ ካብቲ ነኻኽኣ ካብቲ ትሰዓዕማ ዝነበርካ ክፋል ሰውነታ ቁሩብ እቱ ብምባል ኣብ ብልዕታ ከባቢ ምሕስሳ እዩ ብፍላይ ጉድበ ወይ ድማ ክሊቶሪ ንብሎ ደጋዋይ ክፋል ብልዕተን ብዝግባእ ብምሕስሳይ ናይ ጾታዊ ርክብ ስምዒተን ብዕፅፊ ንምልዓልን ብቐሊሉ ንኽትዕግብዎንን ዝሕግዘኩም ብሉፅ ሜላ እዩ ነዞም ኣርባዕተ ጥበባት ብዝግባእ እንተተጠቒምኩምሎም ኣብ ቀጻሊ ጾታዊ ርክብኩም ባዕለን ንጾታዊ ርክብ ክልምናኹም እየን ምክንያቱ እንታይ እዩ ብሉፅ ዕጋባይ ጾታዊ ርክብ ስለ ትፍጽሙ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ተምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣነየለይ